ኣቶ ለማ ሃይለ ይበሃል። ተወሊዱ ዝዓበየሉ ኣብ ኢትዮጵያ ከተማ ኣዲስ ኣበባ እዩ። ዝነብረሉ ሰፈር ጎፋ ካምፕ ይበሃል። ጎፋ ክትኸዱ እትኽእሉ ሰባት ኣብ ጽርግያ ልክዕ ናብ ገብርኤል መደየብ ጽርግያ ናይቲ ጽርግያ ጨሓም ሰያብ ኣረጊት ክዳን ለቢሱ ይርከብ። ኣብ 1980 ኣከባቢ ኣቢሉ እዩ እቲ ዛንታ ዝተፈጸመ። ካብ ልቢ ዝፋቐሩ መናብርተይ ኢሉ ዝሓረያ ብሓጓስ ብደስታ ብፍቕሪ ዝተመልአ ህይወት ዝነበሮም ብሽሞም ዘይጸዋውዑ የኔ ፍቅር፣ ውዴ፣ የፍቅረኪ እየ፣ የፍቅረካ እየ ዝብላ ቃላት ካብ ኣፎም የዕሪፈን ዘይፈልጣ ቃላት እዮም ዝጥቀሙ ነይሮም። ኣብ ፍቕሪ ዓለም ዝጠሓሉ መጻኢ ህይወቶም ነዊሕ ዝጠመቱ ሰባት ክፈላለዩ ኣይኮነን ክኮራረዩ ዝኸብድ ፍቕሪ ዘለዎም ሰባት እዮም ነይሮም። እንተኾነ ግና ከዕለታት ሓደ መዓልቲ ኣቶ ለማ ሓደ ዓብዪ ዕድል ናይ ትምህርቲ ረኺቡ ናብ ኣሜሪካ ክኸይድ ብሕጋዊ ተፈቐደሉ። እቲ ዝተዋሃቦ ዕድል ነታ ካብ ልቡ ዘፍቅራ ተፍቅሮ ምቃል ጎኑ ምስ ነገራ ተንበርኪኻ ስለ ፍቕርና ክትብል እንዳበለት ዝርንዛሕ እናነበዐት ገዲፍዋ ኸይኸይድ ቀጻሊ ምስኣ ንኽነብር ቃል ክኣትወላ ለመነቶ። ንሱ ድማ ኩሉ ድሕሬኺ ከም ዝሰርዖን ካባኺ ዝበልጽ ከም ዘይብለይ ትፈልጢ ኢኺ። ንስኺ እኮ፣ ንስኺ እኮ ንዓይ ኩሉ ነገረይ ኢኺ እናበለ በቲ ንልብኻ ዘረስርስ ፍቕራዊ ቃላት ኣማርኛ ገይሩ ኣረጋግኣ። ከም ዘይኸይድ እውን ቃል ኣተወላ። ህይወቶም እውን ከም ቀደሞም ሓቢሮም ክነብሩ ጀመሩ። ንኣኣቶም ዝረኣየ ሰብ እንታይነት ፍቕሪ ብዙሕ ካብኣቶም ይመሃር። ብፍቕሮም ቅንኢ ዝሓድሮም ሰባት እውን ውሑዳት ኣይኮኑን። ክወጹ ክኣትዉ ኣዝዩ ሰብ ዝማርኽ ሰሓቖም፣ ምትሕቑቋፎም እናረኣዩ ሰባት ክርእይዎም ስርሖም ክሳብ ዝርስዑ ይኾኑ። እንተኾነ ግና ከዕለታት ሓደ መዓልቲ ሓደ ታሪኾም ዝቕይር ነገር ተፈጠረ። ብናይ ሓደ ግዘ በደል ህይወት ሙሉእ ዘበላሸወት መዓልቲ፣ ዕድሚኡ ሙሉእ ኣብ ሕሉፍ ክተንብሮ ዝኸኣለት ተካል ዕለት ህሩግ በለቶ። ናተይ ኢሉ ዝኣመና የዒንቱ ብጀካ ንኣኣ ካልእ ኸይጥምተላ ዝዓወረት ልቡ ካልእ ጓል ሄዋን ከይተፍቅር ዝሓረየቶ። ናይ ሎሚ ኣፍቃሪተይ ናይ ጽባሕ ኣደ ደቀይ ኮይና ቤተሰብ ክምስርተላ ኢሉ ዝሓሰባ ናይ ልቢ ኣፍቃሪቱ። ሓደ መዓልቲ ካብ መደቀሲኡ ክበራበር ኢሉ የዒንቱ ምንቃሕ ምስ ኣበዮ የኔ ፍቅር እንዴት ኣደርሽ ኢሉ ክስዕማ ኢሉ ሃሰስ እንተበለ መተርኣስ ተቐበሎ። ተበራቢሩ ተሲኡ ቁርሲ እያ ተዳሉ ዘላ ኢሉ ንኽሽነ ክሪኣ እንተምርሐ ወዮ ጋል ኣይጸንሐትን። ደሃይ ናብ ዘይብሉ ቦታ ተሸረበት። ናተይ ናይ በይነይ ኢሉ ዝኣመና ሙሉእ ልቡ ኣብኣ ዘዕረፈላ ጓል ናብዚ ኸይደ ዘይበለት ካብ ጎኑ ተሰወረቶ። ድሕሪ ገለ ኣዋርሕ ሃገራ ገዲፋ ናብ ኣሜሪካ ከም ዝኸደት ሰምዐ። ዋላ እውን ጭራም ወረቐት መመኽኔታ ይኹን መፋነዊ መልእኽቲ ዘይብላ ተዓዘረት። ኣቶ ለማ ክኣምን ኣይከኣለን። ኣብታ ብፍቕሪ ሰሓቕ ጸዋታ ዝመልአ ቤቱ በይኑ ተረፈ። ገለ መዓልትታት ምስ ገበረ ኣብታ ንመወዳእታ ግዘ ዝተፋነወቶ ቦታ መዓልታዊ እንዳተመላለሰ ክጽበያ ጀመረ። ከምዚ እናበለ ንጉሆ ይመጽእ፣ ምሸት ንቤቱ ይኸይድ፣ ንጽባሒቱ እውን ይምለስ እንዳበለ ንነዊሕ ዓመታት ጸንሐ። ንዓኣ እናዘከረ ንኽትመጽእ ከም ዝቖጸራ ላዕልን ታሕትን ግልጽልጽ ክብል ይውዕል። ምሸት ናብ መሕደሪኡ ይብገስ። ህይወት ሓደ ሓደ ግዘ ከም ዘደለኻዮ ዘይኮነ ከም ዝደለየቶ ክትኸይድ ተግድደሉ ምኽንያት ስለ ዘለዋ፣ ከም ዘለታ ክትቅበላ ኢኻ ትግደድ። ኣቶ ለማ፣ ኣፍቃሪቱ ካብ ምጽባይ ዓዲ ውዒሉ ኣይፈልጥን። ንላዕሊ ንታሕቲ ግልጽ እንዳበለ፣ ዋላ ዓመታት እንተሓለፈ፣ ከም ሓንቲ መዓልቲ ዝተፈለየቶ ገይሩ ክጽበያ ጀመረ። ድሕሪ ብዙሕ ዓመታት፣ ኣብታ ናይ ቀደሙ ቦታ ኮይኑ እናተጸበየ፣ መንግስቲ ተቐይሩ፣ ህንጻ ናይቲ ሰፈር ተቐያይሩ፣ ብደስታ ዝበርሁ ዝነበሩ ወዚ ናይ ንእስነቱ ጠፊኡ፣ ዕድመ ተወንጪፉ። እንተኾነ ግን፣ እቲ ንሓንቲ መዓልቲ ከም ዘየላ ፈሊጡ ተስፋ ቆሪጹ ዘይፈልጥ ልቡ፣ ሕጂ እውን ክትመጽእ እያ ኢሉ ይጽበያ ኣሎ። የዒንቱ ነዊሕ ይጥምታ። ገዲፋቶ ዝኸደት ኣፍቃሪቱ ንምርኣይ ኣርሒቐን ይቋምታ። ኣብታ ቦታ ኮይኑ ናይ ትማል ኣፍቃሪቱ ይዝክራ። ናይ መጻኢ ተስፍኡ የዒንቱ ንዓኣ ንምድላይ ነዊሕ ደልየን፣ ግን ወይከ ፈጺማ ኣይመጸትን። ካብ መዓልቲ ናብ መዓልትታት፣ ካብ ዓመት ናብ ዓመታት፣ 20 ዓመት ተቖጺሩ። ግዘ ተቐያይሩ፣ ብዙሕ ህይወት ተለዋዊጡ። ናይ ለማ ኣፍቃሪት ግን ፈጺማ ኣይመጸትን። የዒንቱ ደልየንኣ፣ ሎሚ እውን ኣይመጸትን። እንተኾነ ግን ዕድሚኡ ሙሉእ ዝተጸበያ ኣፍቃሪት ለማ ኣብ ሃገረ ኣሜሪካ ኣብ ብርቱዕ ፍቕሪ ኣትያ፣ ቆልዑ ወሊዳ፣ ቤተሰብ መስሪታ፣ ምዉቕ ህይወት ተሕልፍ ጀሚራ። ካብ ዕለታት ሓደ መዓልቲ ድሕሪ 22 ዓመት ናብ ትውልዲ ሃገራ ኢትዮጵያ ተመሊሳ መጸት። ቤተሰባ ናብታ ን20 ዓመታት ዝተመላለሰላ ቦታ ሒዞማ መጹ። ርሑቕ ኮይና ምስ ኣማዕደወቶ፣ ደጊኡ ዝረስሐ ነገር ግና ውሽጡ ንጹህ ዝኾነ፣ ገጹ ዝተጨማደደ፣ ጭሕሙ ካብ ዓቐን ንላዕሊ ዝነውሐ፣ ዝተጸለለ ሰብ ረኣየት። ብጣዕሚ ሰንበደት። የዒንታ ክኣምና ኣይከኣላን። ናብኡ ቀረበት። የእዳዋ ሒዛ እንግድኡ ጠፍጠፍ ኣበለቶ እሞ፣ ለማ ናብኣ ገጹ ግልጽ በለ። "ኣነየ፣ ኣይፈለጥካንን?" በለቶ። የዒንታ ንብዓት እንዳተሓለባ። እንታይ እሞ ይዓብስ? ንብዓት ሓርገጽ ኮይኑ ነገሩ። እንተለለያ ኢላ ሹማ እውን ነጊራቶ። እንተኾነ ግና ኣብ ገጽ ናይ ለማ ዝኾነ ናይ ሓጎስን ፈገግታን ኣይረኣይን፣ ኣይፈለጣን። ምኽንያቱ ናቱ ንግስቲ፣ ናቱ ኣፍቃሪት ቅድሚ 20 ዓመት ቦታ ንሱ እዩ ዝፈልጣ። ንሱ ዝጽበያ ዘሎ ቅድሚ 20 ዓመት ዝተፈለየቶ ናይ ልቢ ኣፍቃሪቱ እምበር ኣብ ጎኑ ዘላ ጓል ኣንስተይቲ ኣይኮነን። ቅድሚ 20 ዓመት ዝፈልጣ ዝነበረት ሕጂ ኣብ ጎኑ ዘላ ከም ዝኾነት ኣይፈለጠን። ብትዝታ ጥራይ እዩ ዘሎ። ምስኣ እታ ናይ ትዝትኡ ጓል ተመሊሳ ዋላ እንተመጸት ኣይፈለጣን። ንሳ እውን ብዙሕ መዓልትታት ተመላለሰት። እንተኾነ ግና ጠቕሊሉ ክዝክር ኣይከኣለን። ምኽንያቱ ለማ ዝዝክሮ ቅድሚ 20 ዓመት ኣብዚ ቦታ ዝፈልጣ ኣፍቃሪቱ ጥራሕ እዩ። ካሊእ ዝኾነ ነገር ኣይዝክርን እዩ። ኣእምርኡ ሓንሳብ ነታ ናይ ቀደም ዝተፈለየቶ ምስ ሓዘ፣ ምስ ምንዋሕ ናይ ግዘ፣ ምስ ጣዕሚ ናይ ህይወት፣ ሕብራ ተለዋዊጡ፣ ቅርጻ ተቐይሩ ዝመጸቶ ናይ ቀደም ኣፍቃሪቱ ፈጺሙ ምልላይ ሰኣና። ኣብዚ ሕዚ ግዘ ኣቶ ለማ ኣፍቃሪቱ ንምጽባይ ኣብታ ቦታ ደው ካብ ዝብል ከባቢ 30 ዓመታት ኣሕሊፉ ኣሎ። እታ ፍቕሮም ዝገልጹላ ዝነበሩ ቦታ ማእኸል ጽርግያ ኮይና ተሃኒጻ፣ ንሱ ግን ፈጺሙ ተስፋ ኣይቆረጸን። ክሳብ ሕዚ ኣብኣ ኣሎ። ኣብታ ቦታ ንግሆ ደው ምስ በለ ምሸት ንገዝኡ ይኸይድ። እንተስ ብፍላጥ እንተስ ብፍቕሪ ገንዘብ ውሳነ ሓንቲ መዓልቲ ዕድሚኡ ሙሉእ ኣብ ሕሉፍ ከም ዝነብር ጌራቶ ትርከብ። ውሳነ ምስትውዓል ከም ዘድልዮ ትምህረካ ዓባይ ፍጻመ እያ። ምንጪ ካብ ገጻት ፌስቡክ። ጸሓፊ ረሓሰ ዑቕባ ሚካኤል። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።